ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 16 ሕዳር ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ሚኒስትሪ ትምህርቲ ገምጋም መበል 26 ዙርያ ወፍሪ ተምሃሮ ንልምዓት ብምክያድ ኣብ ናይ መጻኢ መደባት ዘትዩ። ኣብ ዞባ ዓንሰባ መደባት ምዕቃብ ሓመድን ማይን ብዝለዓለ ውህደት ክድፈኣሉ መዘኻኸሪ ቀሪቡ። ቤት ጽሕፈት ካዳስተር ሰነዳት ብዲጂታላዊ መልክዕ ክዕቅቦ ምጅማሩ ኣብ ስራሕ ዝሓሸ ኣሳልጦ ይርከቦ ኣሎ። ሩስያ ናብ ኣሜሪካ ክትገብሮ ዝጸንሐት ሰደድ ዩራኒየም ከም ዘወንዘፈት ኣፍሊጣ። ሓለዋ ሰውራ ኢራን ብዘካየዶ ስርሒት ኣስታት 70 ሽበራውያን ካብ ስራሕ ወጻኢ ከም ዝገበረ ሓቢሩ። ምስ ምንካይ ሰደድ ጋዝ ሩስያ ናብ ኤውሮጳ ዋጋ ባህርያዊ ጋዝ ኣብቲ ኣህጉር ይንህር ከም ዘሎ ተገሊጹ። ተምሃሮ ንዝቐሰምዎ ኣካዳሚያዊ ትምህርቲ ብግብሪ ንኸሰንይዎ ኣብ መንጎኦም ናይ ምትሕግጋዝን ምብህሃልን ባይታ ንምፍጣር ኣብ ሃገራዊ ልምዓት ድማ መሪሕ ተራ ብምሓዝ ኣብነታውያንን ጸለውትን ከም ዝኾኑ ንምግባር ዓሊሙ ኣብ 1994 ዝጀመረ ወፍሪ ተምሃሮ ንልምዓት ሎሚ ዓመት መበል 26 ዙርያ ቀጺሉ ከሪሙ። ንዝተሰላሰለ ንጥፈታትን ዝነበረ ሕጽረታትን ዝምልከት ገምጋም ድማ ተኻይዱ ኣሎ። ጋዜጠኛ ሳሙኤል ሃብተ ሚካኤል ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ሚኒስትሪ ትምህርቲ ትማሊ 15 ሕዳር ገምጋም መበል 26 ዙርያ ወፍሪ ተምሃሮ ንልምዓት ብመንጽር ዝነበረ ውጥንን ዝተዓመ ስራሕን ብምክያድ ኣብ ናይ መጻኢ መደባት ዘትዩ። ኣብቲ ኣብ ኣስመራ ኣዳራሽ ህንጻ ሚኒስትሪ ዝተቓንዐ ኣኼባ ካብ 7 ሓምለ ክሳብ 17 ነሓሰ 2024 ንዝተሰላሰለ ወፍሪ ዝተኻየደ ቅድመ ምድላዋት፣ ዝርግሐ መደብ ስራሕን ወፈርትን፣ ዝተታሕዘ መደብ ስራሕን ትግባሪኡን፣ ቀረብን ዓይነትን መሳርሒታት፣ ንጥፈታት ሓምላይ ክለባት፣ ከምኡውን ብልጫታትን ሕጽረታትን ወፍሪ ዝምልከት ዝርዝራዊ ጸብጻብ ቀሪቡን ተዘትዩሉን። ዳይሬክተር ጨንፈር ወፍሪ ተምሃሮ ንልምዓት መምህር ፍትዊ ወልደገርግስ ኣብ ዘቕረቦ ጸብጻብ፣ ሎም ዘመን ኣብ 144 ነቑጣታት ዝተዋፈሩ ልዕሊ 26,600 ተምሃሮ ብኣስታት 800 መምህራንን ክኢላታት ሕርሻን እናተኣልዩ ብዘሰላሰልዎ ንጥፈታት ልዕሊ 717,000 ጎዳጉዲ ከም እተዃዕተ፣ ኣስታት 660,000 ፈልስታት ከም እተተኽለ፣ ልዕሊ 1,000 ኪሎ ሜተር ቅናታዊ ዛላን ልዕሊ 56,000 ሜትሮ ኩቦ ከትርን ከም እተሰርሐ፣ ከምኡውን 353 ኪሎ ሜተር ቅናታዊ ዛላን 223,000 ሜትሮ ኩቦ ከትርን ከም እተጸገነ ገሊጹ። መምህር ፍትዊ ብዘይካዚ ኣብ 26 ዙርያታት ንዝተዓመ ስራሕ ዝገልጽ ብኣሃዛት ዝተሰነየ መረዳእታ እውን ኣቕሪቡ። ዋና ኣካያዲ ስራሕ በዓል መዚ ኣግራብን እንስሳ ዘገዳምን ኮሎኔል ክንፈ ሃብቶም ብወገኑ፣ ነቲ ኣብ ሓደ ዓመት ዝተሰላሰለ ንጥፈታት ጥራይ ዘይኮነ፣ ኣብ ኣተሓሳስባ ሕብረተሰብ ንዝሰርጽ ዘሎ ባህሊ ክንግምግም ኣገዳሲ ከም ዝኾነ ብምጥቃስ፣ ኮም ዝሰረቱ መረዳእታ ምኹስኳስ ይጽንሓለይ ዝበሃሎ ከም ዘይኮነ ኣገንዚቦም። ተሳተፍቲ ድማ ኣብ ዝቐረበ ገምጋም ድሕሪ ምዝታይ፣ ዝለምዐን ዘይለምዐን ቦታታት ክንጸር፣ ዝውደብ ወፍሪ ንክራማት ከይተጸበኻ ክሰላሰለሉ ዝኽእል ባይታ ክጣጣሕ፣ ተሳታፍነት ተምሃሮ ንምርግጋጽ ጎስጓሳዊ ንጥፈታት ክሕይል፣ ምዕባለታት ዝትከል ፈልስታት ኣብ ዝቐርብ ጸብጻብ ክንጸባረቕ፣ እኹል ቀረብ ናውቲ ክወሓስ፣ ከምኡውን ንጥፈታት መሻርኽቲ ክወሃሃድ ዝብል ርእይቶ ኣቕሪቦም። ኣብ ዝሓለፈ 26 ዙርያታት ወፍሪ ተምሃሮ ንልምዓት ኣብ መላእ ሃገር ልዕሊ ፍርቂ ሚልዮን ተምሃሮ ከም እተሳተፉ ሰነዳት ጨንፈር ወፍሪ ተምሃሮ ንልምዓት የነጽር። ኣብ ዞባ ዓንሰባ ኣብ ማይ ኩዖታትን ስንጭሮታትን ብሓፈሻ ኣብ ቦታታት ሕርሻ ድማ ብፍላይ ዝሰላሰል ዘሎ መደባት ምዕቃብ ሓመድን ማይን ውጽኢቱ እናደመቐ ይመጽእ ስለ ዘሎ ብዝሓየለ ክድፍኣሉ መዘኻኸሪ ቀሪቡ። ኣመሓዳሪ ዞባ ኣምባሳደር ዓብደላ ሙሳ ነዚ ዘዘኻኸረ ካብ መጀመርያ ወርሒ ሕዳር ጀሚሩ ኣብ ንኡስ ዞባ ሓልሓል ምምሕዳራት ከባቢ ፈንሸበኩ፣ መዓርኪ፣ ገበይ ኣለቡን መለብሶን፣ ኣብ ንኡስ ዞባ ኣስማጥ ምምሕዳር ከባቢ ኦሮታን ከባቢኡን፣ ኣብ ንኡስ ዞባ ሓጋዝ ድማ ኣብ ምምሕዳራት ከባቢ ዓድ ዑመርን ሸበቕን ብህዝባዊ ወፈራታት ዝተፈወሰ ከባቢታትን ኩነታት ዝራእትን ድሕሪ ምዕዛብ እዩ። ሓረስቶት ክሳዕ ምህርቶም ኣብ ቆፎኡ ዝኣቱ ምክትታሎም ክሐይሉ፣ ተረፍ ምህርትን ሳዕርን ድማ ብግቡእ ክዕቅቡ ብምዝኽኻር፣ ንጥፈታት ምዕቃብ ማይን ሓመድን ብሓፈሻ፣ ኣብ ቦታ ሕርሻ ድማ ብፍላይ ኣድማዕነት ኣብ ባይታ ተመስኪሩ ስለ ዘሎ፣ ኣብ መጻኢ ብዝሓየለ ክስርሓሉ ከም ዝግባእ ኣገንዚቡ። ኣምባሳደር ዓብደላ ብተወሳኺ፣ ብህዝብን ሓይልታት ምክልኻልን ዝስርሓ ዘለዋ ዲጋታት ርሀይን ኦሮታን በጺሐንኦ ዘለዋ ደረጃን ድሕሪ ምዕዛብ፣ ናይ ኣገልግሎት ግዜአን ንኽናዋሕ ኣብ ከባቢአን ዝርከብ ማይ ኩዖታት ክፍወስ ተላብዩ። ኣብ ትሕቲ ሚኒስትሪ መሬት፣ ማይን ኣከባብን ዝነጥፍ ቤት ጽሕፈት ካዳስተር፣ ልዕሊ 100 ዓመት ዘቑጸረ ሰነዳት ናብ ዲጂታዊ መልክዕ ብምቕያር ክዕቀብ ዝጀመሮ ዕዮ፣ ኣብ ስራሕ ዝሓሸ ኣሳልጦ ይርከቦ ከም ዘሎ ሓቢሩ። ዋና ዳይረክተር ናይቲ ቤት ጽሕፈት ኣቶ ሃብተሚካኤል ወልደገርግስ ኣብ ዝሃቦ ሓበሬታ፣ ቀንዲ ዕማም ናይቲ ቤት ጽሕፈት መሬትን ኣብ ልዕሊ መሬት ዝተደኮነ ዘይንቀሳቐስ ንብረትን ምስኡ ዝተኣሳሰር መሰላትን ግቡኣትን፣ ከምኡውን ትሕጃ፣ እገዳን ምስራዞምን ምምዝጋብ ከም ዝኾነ ብምግላጽ፣ ኣብ ቀዳሞት ትሽዓተ ኣዋርሕ ናይዚ ዓመት ብጠቕላላ 1477 ቀዋሚ ንብረት ኣባይትን ንግዳዊ ሕርሻን፣ 88 ድማ ብትሕጃ፣ እገዳን ምስራዝን ብድምር 1565 ከም ዝተመዝገበ ብምጥቃስ፣ 91 ሚእታዊት ካብኡ ኣብ ዞባታት ማእከል፣ ደቡብ፣ ዓንሰባን ሰሜናዊ ቀይሕ ባሕርን ከም ዝኾነ ኣነጺሮም። ረብሓታት ካዳስተራዊ ምዝገባ ከብርህ እንከሎ ድማ፣ ሕጋዊ ተፈላጥነት፣ ዋንነትን ተጠቃምነትን ብምሃብ፣ ውሕስነት ንብረትን ስሉጥነት ምስግጋር ንብረትን ምርግጋጽ፣ ምስሕሓባት፣ ክርክራትን ብልሽውናን መሬት ምጉዳል፣ ግቡእ ምሕደራ መሬትን ሃብታን ምርግጋጽ፣ ንምሕደራ ብውጥን ንምምራሕ ዘገልግል ስታቲስቲካዊ ሓበሬታ ምሃብ፣ ከምኡውን ልቓሕ ካብ ፊናንሳዊ ትካላት ንምርካብ ዕድል ምርሓው ከም ዝርከቦ ገሊጹ። ጎኒ ጎኒ እዚ፣ ሞያዊ ዓቕሚ ሰራሕተኛታት ንምዕባይ እውን ኣብ ኣገዳስነት ካዳስተራዊ ምዝገባን ኣመዓባብልኡን፣ ዕማማት ህዝባዊ ኖታሪ፣ ምምሕደራ መሬትን ቅየሳዊ ካዳስተራዊ ስርዓተ ሓበሬታን፣ ከምኡውን ጽሑፋዊ ሰነዳት ናብ ዲጂታዊ ዳታ ምቕያር ዘጠቓልል ስልጠናታት ከም ዝተዋህበ ኣቶ ሃብተሚካኤል ኣፍሊጡ። ዋና ዳይረክተር ቤት ጽሕፈት ካዳስተር ኣቶ ሃብተሚካኤል ወልደገርጊስ ኣብ መወዳእታ፣ ተዓቂቡ ዘሎ ሰነዳት ክሳዕ 135 ዓመት ዕድመ ዘለዎ ምዃኑ ብምጥቃስ፣ ብመገዲ ኣብ ዞባታት ዝርከብ ጨናፍር ሕጋጋትን መምርሒታትን ብዝጠልቦ ቅኑዕነት ሰነዳት ብምርግጋጽ፣ ቀዋሚ ንብረት ኣብ ምምዝጋብ፣ ከምኡውን ኣብ ምዕቃብን ድሕነቶም ኣብ ምሕላውን ተራ ኣመሓደርቲ ዞባታትን ካልኦት መሻርኽትን ክዓዝዝ ኣተሓሳሲቡ። ቤት ጽሕፈት ካዳስተር ብኣዋጅ ምዝገባ መሬትን ካልእ ዘይንቀሳቐስ ንብረትን ቁጽሪ 95/1997 ዝቖመ እዩ። ኣብ ንኡስ ዞባ ገለብ ምህርቲ መዓር ንምስሳን ኣፍልጦ ሓረስቶት ኣብ ተጠቃምነት ጋብላዊ ቆፎ ንምዕባይ ይስራሕ ኣሎ። ሓላፊ ሕርሻን ክኢላ ምርባሕ ንህብን ኣብቲ ንኡስ ዞባ ኣቶ ዘካርያስ ኪዳነ፣ መስርሕ ምርባሕ ንህቢ ዘመናዊ መልክዕ ኣትሒዝካ ውሑስን ብሉጽን ፍርያት መዓር ንምርካብ ብዝካየድ ዘሎ ጻዕሪ ኣፍልጦ ሓረስቶት እናበረኸ ይመጽእ፣ እቶታውነት እውን ክብ ይብል ከም ዘሎ ብምጥቃስ፣ ሎሚ ዓመት ልዕሊ 200 ኩንታል ክሕፈስ ትጽቢት ከም ዝግበር ገሊጹ። ተጠቃምነት ጋብላዊ ቆፎ ኣብ ምዕባይ ምህርቲ መዓር ዓቢ ተራ ከም ዘለዎ ጠቒሱ ድማ፣ ሓረስቶት ረብሕኡ ተገንዚቦም ክጥቀምሉ መኺሩ። ሓረስቶት ብሉጽን ውሑስን መዓር ንኸፍርዩ ብሚኒስትሪ ሕርሻ ቀጻሊ ጎስጓሳትን ኣስተምህሮን ከም ዝወሃብ ብምሕባር፣ ኣፍረይቲ ብማሕበር ተጠርኒፎም ዝነጥፍሉ ባይታ ንምጥጣሕ ጻዕርታት ይካየድ ከም ዘሎ ኣፍሊጡ። ኣቶ ዘካርያስ ኣብ መወዳእታ፣ ዋሕድን እርጋንን ዘመናዊ ቆፎታት ንህቢ ቀንዲ ብድሆ ኣፍረይቲ መዓር ኮይኑ ስለ ዘሎ፣ መተካእታ ክወሃቦም፣ ከምኡውን ማእከል ምርባሕ ምብዛሕ ሹም ንህቢ ኣብ ቀረብኦም ክኽፈተሎም ተማሕጺኑ። ኣባላት ማሕበር ኣርባሕቲ ንህቢ ብግዲኦም፣ ተጠርኒፍካ ምስራሕ ኣርባሒ ስለ ዝኾነ፣ ዛጊት ዘይተጠርነፉ ክጥርነፉ ብምጽዋዕ፣ ኣፍራይነት ንምዕባይ ዝያዳ ስልጠናን ኣስተምህሮን ክወሃቦም ተላብዮም። ኣብ ንኡስ ዞባ ገለብ 780 ባህላዊ ቆፎታት፣ 420 ድማ ዘመናዊ ቆፎታት ዝጥቀሙ ሓረስቶት ኣለዉ። ኣብ ንኡስ ዞባ ዓዲ ቀይሕ ኣስታት 2000 ተምሃሮን መምህራንን ኣብ ምምሕዳር ከባቢ ተኾንዳዕ ጉርሁ 95 ጽጉማት ስድራ ቤታት ብወፈራ ዓጺዶም። ዕላማ ናይዚ ብ13 ሕዳር ዝተኻየደ ወፈራ ዓጺድ፣ እቲ ኣብ ጽቡቕ ደረጃ ዝበጽሐ ኣካል ብሰንኪ ዋሕዲ ዓቕሚ ሰብ ግዳይ ጸያቕ ማዕጺድ ንኸይከውን ምዃኑ ኣወሃሃዲ ናይቲ መደብ ኣቶ ኪሮስ ገብረማርያም ገሊጹ። ተሳተፍቲ ብወገኖም ኣብ ከምዚ ዝኣመሰለ ሰናይ ተግባር ምውፋሮም ሓበን ከም ዝስምዖም ብምሕባር፣ ኣብ ካልእ ከባቢታት እውን ተመሳሳሊ ተበግሶታት ክውሰድ ተላብዮም። ነበርቲ ከተማ ናቕፋ ብክኢላታት ሕርሻ እናተማእዘኑ ኣብ ምዕቃብ ማይን ሓመድን ብሓፈሻ ምፍዋስ ማይ ኩዕታት ድማ ብፍላይ ኣድማዒ ወፈራታት የሰላስሉ ኣለዉ። ነቲ ስራሕ ዝከታተሉ ዘለዉ ክኢላታት ሕርሻ ወይዘሮ ራየት እድሪስን ኣቶ መሓመድ ሓምድ እድሪስን እቲ ዕላማ ትሕዝቶ መሬትን ማይን ብምህብታም እቶታውነት ንምድንፋዕ ከም ዝኾነ ብምግላጽ ዛጊት ብውሕጅ ዝተባሕጎገ መሬት ናብ ንቡር ንምምላስ ኣተባባዒ ስራሕ ከም ዝተዓመ ኣረዲኦም። ኣብቲ ወፈራ መዓልታዊ ክሳዕ 400 ጉልበት ሰብ ይሳተፍ ከም ዘሎ ወኪል ኤሪና ሓቢሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሩስያ ናብ ኣሜሪካ ክትገብሮ ዝጸንሐት ሰደድ ዩራኒየም ከም ዘወንዘፈት ኣፍሊጣ። እቲ ስጉምቲ መልሰ ግብሪ ናይቲ ኣሜሪካ ኣብ ልዕሊ ሩስያ ክትወስዶ ዝጸንሐት ተጻባኢ ንግዳዊ ንጥፈታት ምዃኑ ፕሬዚደንት ቭላድሚር ፑቲን ሓቢሩ። ኣሜሪካ ዝዓበየ እታው ዩራኒየም ሩስያ ካብ ዝገብራ ሃገራት ምዃና ዝጠቐሱ ጸብጻባት፣ እዚ ሩስያ ዝወሰደቶ ናይ እገዳ ስጉምቲ ብፍላይ ንኒውክሌሳዊ ኢንዱስትሪ ኣሜሪካ ብኣሉታ ክጸልዎ ከም ዝኽእል ይእምቱ። ዩራኒየም ኣብ ኣገልግሎት ወተሃደራውን ሲቪላውን ኒውክሌሳዊ ኢንዱስትሪ ብቐዳምነት ካብ ዝስርዑ ብርቂ ማዕድናት እዮም። ፕሬዚደንት ቭላድሚር ፑቲን ሃገሩ ረብሓታታ ንምውሓስ ሰደድ ስትራቴጂያውያን ማዕድናት ከተቋርጾ ከም ትኽእል ኣብ ዝሓለፈ ወርሒ መስከረም ኣሚቱ ምንባሩ ዝዝከር እዩ። ሩስያ ብደረጃ ዓለም ዝበዝሐ መጠን ዩራኒየም ካብ ዘፍርያን ካብ ዝልእካን ሃገራት እያ። ሓለዋ ሰውራ ኢራን ኣብ ደቡባዊ ምብራቕ ሃገሩ ብዘካየዶ ሰፊሕ ስርሒት ምስ ትካል ስለያ እስራኤል ሞሳድ ምትእስሳር ከም ዘለዎም ዝጠቐሶም ኣስታት 70 ሽበራውያን ካብ ስራሕ ወጻኢ ከም ዝገበረ ኣፍሊጡ። በቲ ስርሒት 23 ካብኣቶም ክቕተሉ እንከለዉ፣ 46 ድማ ኣብ ትሕቲ ቀይዲ ከም ዝኣተዉ ኣዘዝቲ ሓለዋ ሰውራ ኢራን ገሊጾም። ብዘይካዚ በቲ ስርሒት ዝተራቐቐ ኣጽዋርን ተተኮስትን ኣብ ትሕቲ ቁጽጽር ከም ዝወዓለ እቶም ኣዘዝቲ ሓቢሮም። መንግስቲ ኢራን ሽበራዊ ተግባራት ንምምካት ስለያዊ ስርሒታት ክሕይል ኣብ ዝሓለፈ ወርሒ ጥቅምቲ ምእዛዙ ዝዝከር እዩ። ኣብ ኢራን ብ26 ጥቅምቲ ብዝተፈጸመ ሽበራዊ መጥቃዕቲ 10 ኣባላት ሰራዊት እታ ሃገር ከም ዝተቐትሉ ጸብጻባት ይሕብሩ። ምስ ምንካይ ሰደድ ጋዝ ሩስያ ናብ ኤውሮጳ ዋጋ ባህርያዊ ጋዝ ኣብቲ ኣህጉር መሊሱ ይንህር ከም ዘሎ ተገሊጹ። ምዕራባዊ ክፋል ናይቲ ኣህጉር ሕልፊ ካልእ ከባቢታት ብኣሉታ ተጸልዩ ከም ዘሎ ዝጠቐሱ ጸብጻባት፣ እቲ ተርእዮ ኣብ ወቕቲ ዛሕሊ ክገድድ ከም ዝኽእል ይእመት ኣሎ። ሃገራት ኤውሮጳ ኲናት ዩክሬን ኣመሳሚሰን ኣብ ልዕሊ ሩስያ ድሕሪ ዘጽደቖ እገዳ፣ ሩስያ ሰደድ ጋዝ ናይ ምጉዳል ስጉምቲ ከም ዝወሰደት ዝፍለጥ እዩ። ኣባል ሃገራት ኤውሮጳዊ ሕብረት ኣብ ዝሓለፈ 3 ዓመታት ካብ ሩስያ ወጻኢ ልዕሊ 630 ቢልዮን ዶላር ዝትመን ባህርያዊ ጋዝ ከም ዝዓደጋ፣ እዚ ድማ ምስ ናይ 8 ዓመታት ሃልኪ ጋዝ ናይቲ ሕብረት ከም ዝዳረግ ክኢላታት ይጠቕሱ። ሓያሎ ሃገራት ኤውሮጳ ካብ ጽግዕተኝነት ቀረብ ነዳዲ ሩስያ ብቐሊሉ ክናገፋ ከም ዘይክእላ ክግለጽ ጸኒሑ እዩ። ኣብ ርእሰ ከተማ ኒው ደልህን ከባቢኣን ብዝተኸስተ ብከላ ኣየር ናብ ሓደገኛ ደረጃ ከም ዝዓረገ ተገሊጹ። በቲ ተርእዮ ዝተሻቐለ መንግስቲ ህንዲ ኣብያተ ትምህርትን ብርክት ዝበለ መንግስታዊ ትካላትን ክዕጾ ኣዚዙ ኣሎ። ብዘይካዚ ኣብ ከተማ ኒው ደልሂ ምንቅስቓስ ተሽከርከርቲ ክጎድልን ዓበይቲ ፋብሪካታት ንግዚኡ ንጥፈታተን ከቋርጻን ምዃነን ተሓቢሩ። ብሰንኪ እቲ ክስተት ምስ ብከላ ኣየር ብዝተኣሳሰር ሕማማት ብናህሪ ከም ዝዓበየ ጸብጻባት ጥዕና ህንዲ ገሊጾም። ኣብ ጎረቤት ሃገር ፓኪስታን እውን ተመሳሳሊ ተርእዮታት ተኸሲቱ ከም ዘሎ ይጥቀስ። ሃንጋርን ሰርቢያን ኣብ ምዕባል ቁጠባውን ንግዳውን ዝምድናታት ዘተኮረ ሸውዓተ ስምምዓት ከቲመን። እቲ ስምምዓት ፕሬዚደንት ሰርቢያ ኣሌክሳንደር ቩቺችን ቀዳማይ ሚኒስተር ሃንጋሪ ቪክቶር ኦርባንን ብ14 ሕዳር ኣብ ከተማ ቡዳፔስት ኣብ ዘካየድዎ ርክብ እዩ ተበጺሑ። ክልቲአን ሃገራት ውሕስነት ጸዓት ንምርግጋጽ ኣብቲ ጽላት ሓባራዊ ወፍሪ ክገብራ ምዃነን እውን ኣፍሊጠን ኣለዋ። ብዘይካዚ ኣብ ምምዕባል ትሕተ ቅርጺ፣ መጓዓዝያን ቱሪዝምን ክተሓጋገዛ ምዃነን መራሕቲ ክልቲአን ሃገራት ሓቢሮም። ኣብ ምውሓስ ዞባውን ዓለማውን ጸጥታ ብሓባር ከም ዝሰርሓ ዝገለጻ ክልቲአን ሃገራት፣ ትግባረ ዝተበጽሐ ስምምዓት ንምቅልጣፍ ርክባት ከም ዘሐይላ ኣረዲአን። ሰሜን ኮርያ ከም ኣካልቲ ወተሃደራዊ ዓቕማ ንምድንፋዕ ተካይዶ ዘላ ጻዕሪ፣ ብውሽጣዊ ዓቕማ ዘማዕበለተን ሓደስቲ ናይ መጥቃዕቲ ሰብ ኣልቦ ነፈርቲ ንፈተነ ኣብቂዓ። እተን ነፈርቲ ኣብ ልዕሊ ዝተደልየ ዕላማ ብምፍንጃር ዘጥቅዓ ምዃነን ዝጠቐሰ ሚኒስትሪ ምክልኻል ሰሜን ኮርያ፣ ኣብ ምድንፋዕ ወተሃደራዊ ዓቕሚ ሃገሩ ሓገዝቲ ከም ዝኾና ኣረዲኡ። ተጠቃምነት ሰብ ኣልቦ ነፈርቲ ኣብ ወተሃደራዊ መዓላታት እናዓበየ ይኸይድ ከም ዘሎ ዝጠቐሰ ፕሬዚደንት ኪም ጆንግ ኡን ብወገኑ፣ ምፍራይ ናይተን ነፈርቲ ብዝለዓለ መልክዑ ክድፍኣሉ ኣዚዙ ኣሎ። ፕሬዚደንት ኪም ጆንግ ኡን ግዳማዊ ስግኣት ንምምካት ሃገሩ ኣብ ዝለዓለ ወተሃደራዊ ተጠንቀቕ ክትጸንሕ ብተደጋጋሚ ክሕብር ጸኒሑ እዩ። ከም ኣካል ናይዚ ሰሜን ኮርያ ዘመናዊ ኣጽዋር ዘጠቓለለ ንጥፈታት ከተካይድ ፈተነታት ከተካይድ ምጽንሓ ጸብጻባት ይሕብሩ። ኤውሮጳዊ ሕብረት ብምጥሓስ ሕጋጋት ዕዳጋ ንኽሰሶ ኩባንያ ቴክኖሎጂ ሜታ 842 ሚልዮን ዶላር መቕጻዕቲ በይኑሉ። እቲ ፌስቡክን ኢንስታግራምን ዝርከቦ ማሕበራዊ መራኸቢታት ዝውንን ኣሜሪካዊ ኩባንያ ዕዳጋታት ንምብሓትን ንምዕብላልን ሕጋጋት ክጥሕስ ከም ዝጸንሐ እዩ ኤውሮጳዊ ሕብረት ዝኸስስ ዘሎ። ይኹን እምበር እቲ ግዙፍ ኣሜሪካዊ ትካል ነቲ ቀሪቡሉ ዘሎ ክሲ ነጺግዎ ኣሎ። ኤውሮጳዊ ሕብረት ነቲ ኩባንያ ኣብ ዝሓለፈ ዓመት እውን ብምጥሓስ ሕጋጋትን ምስግጋር ተኣፈፍቲ ሓበሬታን መቕጻዕቲ ከም ዝበየነሉ ጸብጻባት ይሕብሩ። መርበባት ሓበሬታ ኪኖቲ ዝህብዎ ኣገልግሎት ጠንቂ ጸጥታዊ ስግኣት ክኾኑ ይረኣዩ ምህላዎም ክኢላታት ናይቲ ዓውዲ ይሕብሩ። ኣብ ፓፓው ኒው ጊኒ ትማሊ 15 ሕዳር 6.7 ሬክተር ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ሸነኽ እታ ሃገር ዘጋጠመ ተፈጥሮኣዊ ሓደጋ ኣብ ህይወት ሰብ ዝወረደ ክሳራ እኳ እንተዘየለ፣ ንዋታዊ ዕንወት ከም ዝወረደ ግና ተገሊጹ። እቲ ኣብ 52 ኪሎ ሜተር መዓሙቕ ዝተኸስተ ምንቅጥቃጥ ኣብ ፈለማ ሓደጋ ሱናሚ ከየስዕብ መጠንቀቕታ ተመሓላሊፉ ምንባሩ፣ ጸኒሑ ግን ከም ዝተላዕለ ተፈሊጡ። ክኢላታት ስነ ምድሪ ፓፓው ኒው ጊኒ ድሕሪ ምንቅጥቃጥ ክስዕብ ከም ዝኽእል ብምግላጽ፣ ነበርቲ ናይቲ ከባቢ ንግዚኡ ክርሕቁ ጸዊዖም ኣለዉ። ደሴታዊት ሃገር ፓፓው ኒው ጊኒ ሓደጋታት ምንቅጥቃጥ ምድሪ ብተደጋጋሚ ኣብ ዝኽሰተሉ ጂኦግራፊያዊ ከባቢ ትርከብ። ዝኸበርኩም ተኸታተልትና፣ ዜና ንምፍጻም ኣርእስታቱ ከዘኻኽረኩም። ሚኒስትሪ ትምህርቲ ገምጋም መበል 26 ዙርያ ወፍሪ ተምሃሮ ንልምዓት ብምክያድ ናይ መጻኢ መደባት ዘትዩ። ኣብ ዞባ ዓንሰባ መደባት ምዕቃብ ሓመድን ማይን ብዝለዓለ ውህደት ክድፍኣሉ መዘኻኸሪ ቀሪቡ። ቤት ጽሕፈት ካዳስተር ሰነዳት ብዲጂታላዊ መልክዕ ክዕቅብ ምጅማሩ ኣብ ስራሕ ዝሓሸ ኣሳልጦ ይርከቦ ኣሎ። ሩስያ ናብ ኣሜሪካ ክትገብሮ ዝጸንሐት ሰደድ ዩራኒየም ከም ዝወንዘፈቶ ኣፍሊጣ። ሓለዋ ሰውራ ኢራን ብዘካየዶ ስርሒት ኣስታት 70 ሽበራውያን ካብ ስራሕ ወጻኢ ከም ዝገበረ ሓቢሩ። ምስ ምንካይ ሰደድ ጋዝ ሩስያ ናብ ኤውሮጳ፣ ዋጋ ባህርያዊ ጋዝ ኣብታ ኣህጉር ይንህር ከም ዘሎ ተገሊጹ። ነዚ ሰዓት ዝተዳለወ ዜናዊ መሰናድኦ ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክንገድፈኩም፣ ብወገንና ግን ብሩኽ መዓልቲ።